ቤት ትምህርቲ ስነ ኪነት ኣስመራ ብዓውድታት ምዕራይ መኪና፣ ህንጻ፣ ንድፊ፣ ኤሌክትሪሲቲ፣ ኤሌክትሮኒክስ፣ ቅየሳ ከምኡውን ስራሓት ዕንጸይትን ሓጺንን ንኣስታት 2 ዓመት ብግብርን ክልሰ ሓሳብን ከተምህሮም ዝጸንሐት 201 ተምሃሮ ብ2 ሓምለ ኣመሪቓ። ርእሰ መምህር እታ ቤት ትምህርቲ መምህር ዮሃንስ እያሱ ኣብ ዘስምዖ ቃል፣ ቴክኒካዊ ትምህርቲ ኣብ ጉዕዞ ልምዓትን ህንጸትን ሃገር ዘለዎ ኣስተዋጽኦ ኣገዳሲ ምዃኑ ብምጥቃስ፣ መንግስቲ ኤርትራ ምስ ፕሮግራም ልምዓት ኣፍሪቃ ብምትሕብባር ኣብ ዓውድታት ኤሌክትሮኒክስ፣ ምዕራይ መኪናን ኤሌክትሪሲቲን ሓደስቲ ማሽናት ናውትን ብምትእትታው፣ ከምኡውን ኣብ ክፍሊ ኮምፒውተር 30 ሓደስቲ ተወሰኽቲ ኮምፒውተራት ብምውዳድ ንመስርሕ ምምሃርን ምስትምሃርን ንቕድሚት ዝደፍእ ደገፍ ከም ዝገበረ ኣረዲኡ። መምህር ዮሃንስ ወሲኹ፣ ኣብ ቤት ትምህርቲ ስነ ኪነት ኣስመራ ዝጸንሐን ገና ዝቕጽሉ ዘለውን ምምሕዳራዊ ውሳነታት ዝሓቱ ብድሆታት ግዜ ከይወስዱን ተወሳኺ ኣሉታዊ ጽልዋታት ከየስዓቡን ሚኒስትሪ ትምህርቲ ቆላሕታ ክገብረሎም ብምልባው፣ ንኹሎም እቶም ብቕዓት ተምሃሮ ንምድራዕ ኣብ ትካላቶም ብምዕዳም ግብራዊ ትምህርቲ ዝሃቡ መሻርኽቲ ኣመስጊኑ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርቲ ስልጠናን ኣቶ ተስፋይ ስዩም ብወገኑ፣ ቤት ትምህርቲ ስነ ኪነት ኣስመራ ምምልማል መንእሰያት ንልዕሊ 60 ዓመታት ዘገልገለትን ገና ትሰርሕ ዘላን ከም ዝኾነት ጠቒሱ፣ ተመረቕቲ ደሊቦሞ ንዘለዉ ፍልጠት ወፍሪ ቁጠባዊ ሓርነት ንምድንፋዕ ተረኦም ከዕዝዙ ኣዘኻኺሩ። ብዝቐሰምናዮ ሞያን ፍልጠትን ንዘምሃረና መንግስትን ህዝብን ከነኹርዖን ጻምኡ ክንከፍሎን ድሉዋት ኢና ዝበሉ ወኪል ተምሃሮ ብጊድኡ፣ ኣብ ዝሰላሰሉ ዘለዉ ልምዓታዊ መደባት ብዝለዓለ ድሌትን ዲሲፕሊንን ክዋስኡ ምዃኖም ቃል ኣትዩ። ኣብ 1954 ዝተመስረተት ቤት ትምህርቲ ስነ ኪነት ኣስመራ ሎሚ ንመበል 55 ግዜ እያ ተመርቕ ዘላ። መንእሰያት ንኹነታት ሃገሮም ብግቡእ ተረዲኦም ኣብ ኩሉ ሃገራዊ መደባት ብንቕሓት ክሳተፉ፣ ወነንቲ ፍልጠትን ሞያን ብምዃን ድማ መጻኢኦምን መጻኢ ሃገሮምን ከውሕሱ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣዘኻኺሩ። ኣብ ዝተፈላለዩ ትካላት ናይ ሞያ ትምህርቲ ምስ ዝቐስሙ ዘለዉ መንእሰያት ዝገበሮ ርክብ፣ ብልጽግትን ሕፍርትን ኤርትራ ክትህነጽ እትኽእል ተራን ተሳታፍነትን መንእሰይ ምስ ዝዓዝዝ እዩ ዝበለ ኣቶ ዘርእዝጊ፣ መንእሰያት ሃገሮም ኣብ ምህናጽን ምልማዕን መሪሕ ተራ ንኽጻወቱ ብቐዳምነት ወነንቲ ሞያ ክኾኑ ከም ዝግባእ ኣስሚሩሉ። ሓላፊ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ዓንሰባ ኣቶ ኣዛዚ በረኸትኣብ ብወገኑ፣ ገስጋስ ልምዓታዊ መደባት ሃገርና ኣብ ፍልጠትን ተሳትፎን መንእሰያት ከም ዝምርኮስ ብምግላጽ፣ መንእሰያት ኣፍራይነቶምን ኣድማዕነቶምን ክብ ንኸብል ዝሰላሰል ዕማም ብውህደት ክቕጽል ከም ዘለዎ ኣብሪሁ። ተራ ሰብኡት ብሓፈሻ ናይ በዓል ቤት ድማ ብፍላይ ኣብ ምጉዳል ሞት ኣደን ዕሸልን ወሳኒ ምዃኑ ኣብ ከተማ ዓሰብ ኣብ ዝተዋህበ ጥዕናዊ ኣስተምህሮ ተገሊጹ። ኣብቲ መራሕቲ ንኣሽቱን ዓበይትን መኻይን፣ ወነንትን ሰራሕተኛታትን ጋራጃት፣ ከምኡውን ምስ መጓዓዝያ ቅርበት ዘለዎም ሰባት ዝተሳተፍዎ ኣስተምህሮ፣ ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረሚካኤል፣ ሞት ኣደን ዕሸልን ምንካይ ናይ ኩሉ ዜጋታት ሕብረተሰብን ሓላፍነት እኳ እንተኾነ፣ ተራ ሰብኡት ክሕይል ከም ዝግባእ ኣረዲኡ። ጥንስን ሕርስን ፍሉይ ጸጋ እዩ ዝበለ ኣብቲ ጨንፈር ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ቢንያም ፍስሃጽዮን፣ ብሰንኪ ድሩት ኣፍልጦ፣ ጎዳኢ ልምድታትን ሕጽረት መጓዓዝያን ብዙሓት ኣዴታት ኣብ እዋን ሕርስን ጥንስን ኣብ ሓደጋ ከም ዝወድቃ ሓቢሩ። ኣቶ ቢንያም ኣስዒቡ፣ ጥንስን ሕርስን ውሑስ ንክኸውን ሞት ዘስዕቡ ጠንቅታት ተለልዮም ክእለዩ ምእንቲ ጻዕርታት ይካየድ ከም ዘሎ ብሰፊሑ ድሕሪ ምብራህ፣ ኣዴታት ቀጻሊ ምክትታል ቅድምን ድሕርን ሕርሲ ክገብራ ኣብ ትካላት ጥዕና ክሓርሳን ኣዘኻኺሩ። ቤት ጽሕፈት ህዝባውን ኮማውን ጉዳያት ኣብ ቶሮንቶ ካናዳ ተሳታፍነት ዜጋታት ኣብ ሃገራዊ መደባት ንምድንፋዕ ዝዓለመ ዓውደ ዘተ ከም ዘቃንዐ ካብቲ ቦታ ዝበጽሓና ሓበሬታ ኣመልኪቱ። እቲ ኣባላት ውዳበታት ህግደፍ፣ ይቕሬታ፣ ሃማደኤ፣ መንእሰያት ህግደፍን ኣባላት ማሕበረኮም ናይታ ከተማን ዝተሳተፍዎ ዓውደ ዘተ፣ ንምምስራት ሃገራዊ ኮሚቴ ኤርትራውያን፣ ምሕያል ውዳበን ሃገራዊ ጥምረትን፣ ከምኡውን ዕቃበ ሃገራዊ መንነትን ዝዓለመ እዩ። ኣብቲ ዓውደ ዘተ ሓበራዊ መረዳእታ ንምፍጣር ዘኽእሉ ሓሳባት ዝሓዙ መጽናዕታዊ ጽሑፋት ክቐርቡ እንከለዉ፣ ተሳተፍቲ ኣብ ዝቐረቡ ጽሑፋት ተመርኲሶም ሰፊሕ ዘተን ክትዕን ድሕሪ ምክያድ፣ ውድባዊ ንጥፈታቶም ንምሕያልን ሓቀኛ ምስሊ ሃገር ንምንጽብራቕን ዝሕግዞም እማመ ኣቕሪቦም። ተመሳሳሊ ዓውደ ዘተ ኣብ ካልኦት ከተማታት ካናዳ ብዝርከቡ ዜጋታት ኣብ ቀረባ መጻኢ ክካየድ ምዃኑ እቲ ዝበጽሓና ሓበሬታ ኣመልኪቱ። ነበርቲ ሓሙሽተ ምምሕዳራት ከባቢ ከተማ ደቀምሓረ ኣብ ወሰናስን ናይታ ነታ ከተማ ኣብ ክልተ ከፊልዋ ዝነበረን ኣብ ዝሓለፈ ዓመት ከትርታት ዝተሰርሓሉን ዓቢ ሩባ ልዕሊ 5,000 ፈልስታትን ዒቃ ከም ዝተኸሉ ወኪል ኤሪና ሓቢሩ። ዕላማ እቲ ነበርቲ ምምሕዳራት ከባቢ ሃዳሙ፣ ማይ ወርቂ፣ ማእከል ከተማ፣ ኣምሁርን መጻሉን ብጉጅለታት ተወዲቦም ዘካየድዎ ማእቶታዊ ወፍሪ ፍግረ መሬት ንምክልኻል ኮይኑ፣ ተሳተፍቲ ረብሓ ናይቲ ዕማም ተገንዚቦም ብተገዳስነትን ተወፋይነትን ከም ዘሰላሰልዎ እቲ ዝበጽሓና ሓበሬታ ኣረዲኡ። ካብ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ እድሪስ መሓመድ ኣብ ዝሃቦ ሓበሬታ፣ እቲ ኣብ ወሰናስን ዓቢ ሩባ ዝተተኽለ ፈልስታት ብግቡእ ንኽጸድቕን ንኽዓብን ህዝብን ምምሕዳራት ከባብን ክሕልውዎን ክከናኸንዎን ተላብዩ። ተሳተፍቲ ብዝሃብዎ ርእይቶ፣ ረብሓ ምግራብ ስለ ዝግንዘቡ፣ ነቲ ዝተሓንጸጸ መደብ ንምዕዋት ብተወፋይነት ከም ዝሰርሑ ጠቒሶም፣ ኣብ መጻኢ ኣብ ዝካየድ ልምዓታዊ ንጥፈታት እውን ተራኦም ክሕይሉ ዘለዎም ቅሩብነት ኣረጋጊጾም። ብኻልእ ወገን፣ ህዝቢ ንኡስ ዞባ ኣፍዓበት ማይን ሓመድን ብምዕቃብ ሽግር ዝስተ ማይ ንምቅላል ኣብ ኣልዳ፣ ምህዳፍ፣ ኣይዳብን ቅላመትን ኣብ ዝስራሕ ዘለዋ ሓሙሽተ ዲጋታት ብልዑል ወኒ ይሳተፍ ከም ዘሎ፣ ነቲ ስራሕ ዝከታተል ዘሎ ኣባል ሚኒስትሪ ሕርሻ ኣብቲ ንኡስ ዞባ ኢንጂነር ክፍላይ ረዛን ሓቢሩ። ኣብቲ ወፈራ ዝሳተፉ ዘለዉ ነበርቲ ንኤሪና ኣብ ዝሃብዎ ርእይቶ፣ ቅድሚ ሕጂ ማይ ንምርካብ ይሽገሩ ምንባሮም ብምዝካር፣ መንግስቲ ብዘካይዶ ዘሎ ሓያል ጻዕሪ ጸገሞም ክፍታሕ ዘለዎም እምነት ገሊጾም። ኣብ ዞባ ማእከል ን131 ወለድን ኣለይትን ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ኣብ ኣተኣላልይኦም ዘተኮረ ስልጠና ተዋሂቡ። ኣብ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ሓላፊ ምርምርን ስልጠናን ኣቶ ተስፋይ ባህታ ኣብ ዝሃቦ ቃል፣ እቲ ብክልሰ ሓሳብን ግብርን ዝተዋህበ ስልጠና ብቐንዱ ኣብ ሜላታት ኣተኣላልያ ዘተኮረ ኮይኑ፣ ብግብሪ እንተተሰሪሕሉ ደቆም ተመሓይሾም ነብሶም ክኽእሉ ከም ዝሕግዞም ሓቢሩ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ መሰረታዊ ትምህርቲ ኣቶ መስፍን ወልደስላሰ ብወገኑ፣ እቲ ዝተቐስመ ፍልጠት ሓያሎ ሽግራት ዝፈትሕ ውጽኢታውን ምዃኑ ብምጥቃስ፣ ወለዲ ረብሕኡ ተገንዚቦም ብግብሪ ክሰርሕሉ ኣተሓሳሲቡ። ዓንዲ ሕቖ ናይቲ ማሕበር ወለዲ ምዃኖም ዝጠቐሰ ዋና ዳይሬክተር ማሕበራዊ ኣገልግሎት ዞባ ማእከል ኣቶ ቃልኣብ ተስፋስላሰ ድማ፣ ወለዲ ኣብ ልዕሊ ኣእምሮኣውን ምዕባለያውን ስንክልና ዘለዎም ደቆም ዝኽተልዎ ድሑር ልምድታት ወጊድ ኢሎም፣ ብሜላን ግቡእ ናብዮትን ምስ ሕብረተሰብ ከም ዝጽንበሩ ክገብሩ መኺሩ። ሓደጋ ወዝቢ እዩ። ስለዚ ድማ ኩሉ ግዜ ጥንቃቕ ምዝውታር እቲ ወዲ ሰብ ክገብሮ ዘለዎ እዩ። ሎሚ ኣብ ሰዓታት ድሕሪ ቀትሪ ኣብ ምምሕዳር ከባቢ ዕዳጋ ሓሙስ ንዘጋጠመ ምጥሓል ኣብ ዒላ፣ ወኪል ኤሪና ዮናታን ኣዕብዮን ዘዳለዎ ጸብጻብ ኣርሴማ ኣስመሮም። ኣብ ዞባ ማእከል ንኡስ ዞባ ዕዳጋ ሓሙስ ምምሕዳር ከባቢ ማይ ኣፍራስ ሎሚ 2 ሓምለ ኣብ ሰዓታት ድሕሪ ቀትሪ ብዘጋጠመ ሓደጋ ምጥሓል ኣብ ዒላ ኣርባዕተ ሰባት ሞይቶም። እቶም ህይወቶም ዝሰኣኑ ሰባት ኣብ ውሽጢ መንበሪ ገዛ ኣቶ ዓብዱ ሳልሕ ንእትርከብ 15 ሜትሮ ዝዕምቆታ ዒላ ኣብ ምጽጋን እንከለዉ ብሕጽረት ትንፋስ ህይወቶም ከም ዝሓለፈት እዩ ኣፈናዊ መርመራ ፖሊስ ዘመልክት። ክልተ ካብቶም ግዳያት ኣቦን ወድን ምዃኖም ሓበሬታ ፖሊስ ወሲኹ የረድእ። ኣብቲ ናይ ሓደጋ ቦታ ዝተረኽቡ ሰበ ስልጣንን ኣባላትን ፖሊስ፣ ከምኡውን መጥፋእቲ ሓዊ ንኤሪና ኣብ ዝሃብዎ ሓበሬታ፣ እቶም ህይወቶም ዝጠፍአ ሰባት ብዘይ ናይ ድሕነት መሳርሒታት ኣብቲ ዓሚቕ ዒላ ብምእታዎም፣ ዋሕዲ ኦክስጅን ስለ ዘጋጠሞም እቲ ሓደጋ ከም እተኸስተ ብምምልካት፣ ዜጋታት ካብ ተመሳሳሊ ንጥፈታት ክጥንቀቑ ኣዘኻኺሮም። ገና እቲ ጠንቂ ናይቲ ኩነታት እኳ እንተ ኣብ ምጽራይ እንተሃለወ፣ ግን እቲ ኣፈናዊ ትዕዝብቲ ርኢናዮ ዘለና፣ ኣብ ዕምቆት 9 ክሳብ 10 ሜትሮ ዝኸውን፣ ኣርባዕተ ሬሳ፣ ሓደ ከኣ ብህይወት ኣውጺእና ኣለና። እዚ ከምዚ ዓይነት ዒላ ኣብ ማእከል ገዛ ኮይኑ ሰብ ከርክቦ ደይክእል ከምዚ ጌርካ ህይወት ክጠፍእ ብጣዕሚ ዘሕዝን እዩ። ግን እቲ ህይወት ጠፊኡ ኣሎ። ብምትሕብባር ህዝብን ፖሊስን ኣባላት ምክልኻል ባርዕ ሓውን ኮይና እቲ ሬሳ ኣውጺእናዮ ኣለና። እቲ ዒላ ልዕሊ 10 ሜትሮ እዩ፣ ልዕሊ 15 ሜትሮ እውን ክኸውን ግመት ይኽእል። ነዞም ከምዚ ዓይነት ንኽንበልዕ ኢሎም ነታ ዘይትካእ ህይወቶም ንኸጥፍኡ ኣነ ብጣዕሚ እንታይ እሞ እሶም ሓሊፎም ኣለዉ። እቶም ተሪፍና ዘለና ግን ከምዚ ዓይነት ስራሕ ክንሰርሕ ኮለና ክንጥንቀቕ ጥራይ ዘለና። ክንሰርሖ እውን የብልናን። ብክኢላታት ከዓ ክስራሕ ኣለዎ። እዚ ደራውሊኮ ተሓጊዝካ፣ ደፋ ዓረብያ ኣምጺእኻ ገለ ጌርካ እዚ እንድዒ ኣይርዳእካን እዩ። እቲ ስራሕ ከቢድ እዩ። መጀመርያ ህዝቢ ኣብ ውሽጢ ገዝኡ ዒላ ክኹዕት ወይ ከዓ ዒላ ክሰርሕ ኣዝዩ ሓደገኛ ዝኾነ ቦታ ንኽሃንጽ ኣዝዩ ነዚ ክነቕሓሉን ክጥንቀቐሉን ዘለዎ እዩ። ካልኣይ ነገር ነቲ ቦታ ክጽግኑ ወይ ከዓ ንዕኡ ከነዕሪ ኢና ዝብሉ ሰባት ተልዮም ውሑስ ዝኾነ መሳርሒ ሒዞም ወይ ከዓ ንኦክስጅን መሳልዲ ነብሶም ከውሕስሉ ወይ ከዓ ክጥንቀቕሉ ዝኽእሉ መገዲ ሒዞም ክሰርሑ ዶ ኣለዎ እምበር ብሽም ስራሕ ተረኺቡ ኢልካ ናብዚ ሃንደፍ ኢልካ ኣብ ዝኾነ ቦታ ዘይምእታው እዩ ዘርእየካ በቲ ሓደ መገዲ። ህዝቢ ከዓ ነዚ ክነቕሓሉ ኣለዎ። ስለዚ ህዝቢ ኩሉ ግዜ ንኸምዚ ዓይነት ዒላታት ብመጀመርታ ኣብ ውሽጢ ገዛኻ